سلام كما يتوعلو زخبركم تخطاتلتي مدبنا نلوم اب حياة العالم لخاو فستيفالات استشلمت ايرتراوت فيلم صوفيا زملكت مدب حزنا لكم متينا لنا مكتتالكم نعدم بإيرتراوي دراسن ألاين إفريم كحساي ودخادا استدرستن استعليتن صوفيا زرستا فيلم اب حياة العالم لخاوينا فيلم فستيفالات بموددار حياة لشلماتاتن أفلطون رخيبة إذا فيلم شلماتات مركبة نيرتراو فيلم مس عالم أب مللاي عبقدة تتصوت كم زلا دراسن دايركتورن إفريم كحساي مس بي بي سي أبز قبرو على محتت قليتسو إفريم كحساي أبزا نايتيس عاد دقائق فيلم كساب سلاسة زخونو تواساتي كم ستساتوفو بمحبار تلمي نايتا فيلم حدا أمرو قرب ستتنكفه نحنتي نفسي رام مقابرة استلت إلا بمرأي أفكيرو زحلفو هو تترق خوينا أب حقنيا تاريخ استمركوست فيلم مخاناين زقلت فيلم صوفيا كسب حجي أبا أمريكا عد إنجليزن جرمن نابستخايدة فستيفالات تعويت الله أبا أمريكا بستخايدة أمريكان فيلماتيك أرتس أوارد ببيست فورين فيتشر تشليما أب هوليوود إندبندنت فيلم ميكرز أوارد ناي كبر شلمات رخيبة أب هاجر إليان روما زمدبرو كاسل فيلم أند ميديا أوارد اتازبلت فيتشر فيلم زبل شلمات هيبوا أوروما إنترناشنال فيلم أوارد بيست فيتشر فيلم كومخا تواساي أمان حميد بادشا أب فيلم صوفيا بستلا بوسو قص بحرن بزرايا زدن أواسا سان أوروما إنترناشنال فيلم أوارد زبلت تواساي زبل شلمات رخيبو أب إنترناشنال وورلد فيلم أوارد كا زبلت آليا تشليما أب عدي إنجليز إنترناشنال وورلد فيلم أواردز إفريم كحساي تزبلت آلاي فيلم وي دايركتور كوينو تعاويتو كومخا فيلم صوفيا أب هاجر جرمن مانهايم آرت أند فيلم فيستيفال بيست فيتشر فيلم تباهلا تشليما زي قال خابتي فيلم صوفيا استشلم مطوي إفريم كحساي اتا فيلم اب تلمي نايت زانتا اب التعلاليا كومخا سلن دمصن كاب تقد محجن غبرو زنبرنا قرب فليز بلا نجر حيزنا سلازمصانا እቶም ተዋሳእቱን ቁሩብ ጸብለት ስለ ዝበሉ ናይ ዝኹሉ ድምሪው ነዚ ሽልማት ኣብቂዕዋ ይብል ኤፍሬም ዝደረሳን ዝኣለያን ዜና ዕረፍቲ ትብል ሓጻር ፊልሙን ኣብ 2020 ኣብ ዓለም ለኻዊ ሽልማታት ብሸውዓተ ረቋሒታት ተሸሊማ ምንባራ ይዝከር ሓጻር ፊልም ዜና ዕረፍቲ ኣብ ደብዝ ኦፍ ፊልድ ኢንተርናሽናል ፊልም ፌስቲቫል በርቃዊ ጸብለልታ ዝበለጸ መሪሕ ጠባይ ንስተጻወተ ተዋሳኢ አብርሃም ተኽላብ በርቃዊ ሲኔማቶግራፊ ኣብ ኣልያ ኣብ ኣርትዖት ኣብ ጽሑፍ ወይ ስክሪፕት ከምኡን ኣብ በርቃዊ መሰነይታ ሙዚቃ ኣብ ዝብል እያ ተሸሊማ ፊልም ሶፊያ ክሳብ ሕጂ ናብ ህዝቢ ኣይተዘርግሐትን ኣብ ሲነማታት እውን ክትረአ ኣይጀመረትን ዘላ ኤፍሬም ካሕሳይ እታ ፊልም ድሕሪ ሰነ ናብ ህዝቢ ከም ትዝርጋሕ ብምግላጽ እቲ ውድድር ካብ ሙሉእ ዓለም ዝመጻ ፊልምታት ዝተወዳደራሉ ምንባሩን ኤርትራዊት ፊልም ናብ ሽልማት ዝምብቃዓን ዕቤት ኤርትራዊ ፊልም ዘርኢ ከም ዝኾነ ገሊጹ ኤፍሬም ካሕሳይ ኣብ ዝሓለፈ 10 ዓመታት ኣብ ትሕቲ ባህላዊ ጉዳያት ኮይኑ ኣማይ ተማሃሮ ኣብ ኣልያ ኣጸሓፋ ፊልም ተዋስኦን ካልእ ምስ ፊልም ዝተሓሓዝ ዓውድታትን ኣሰልጢኑ እዩ ባህላዊ ጉዳያት ኮሚሽን ባህልን ስፖርትን እዚ ኣነ ዝህቦ ትምህርቲ ዕውት ንኽኸውን ዓብ ግደን እጃምን እዩ ዘለዎም ስለዚ ክምስጎኑ ይግብኦም እዩ ነዚ ኣነ ዝህቦ ስልጠናታት ብገንዘብን ብኣዳራሽን ንሶም እዮም ዝሕግዙኒ ይብል ሓደስትን ኣብ ዕዮ ፊልምታት ዝሰርሑ ዘለዉ ኤርትራውያንን ካብ ፊልም ሶፊያ ክመሃርዎ ዘለዎም ነገራት ክገልጽ እንከሎ ከዓ ኣብ ብቕዓትን ኣብ ጽፈትን ክንኣምን ኣለና ብዙሓት መንእሰያት ኣብ ጽፈትን ኣብ ብቕዓትን ጸቂጦም ክሰርሑ ከም ዝደልዩ ኣብ ገለ ስራሓቶም የርእዮም ካብ ፊልም ሶፊያ ከዓ ታዋኽ ዘይምህላው ኩሉ ነገር ኣማሊእኻ ክትሰርሕ ከም ዘለካ ጽልዋ ክትገድፍ ትኽእል እያ ዝብል እምንቶ ኣለኒ ይብል ኣብ ኤርትራ ብዙሓት ደረስቲ ፊልምታት ሰኣን ምወላ ጽሑፋቶም ተተርእሶሞ ይሓድሩ ከም ዘለዉ ይገልጹ እዮም ኣብ መወዳእታ ተስዓታት ከምኡ ከዓ ኣብ መጀመርታ 2000 ሓቢሉ ፊልምታት ኣብ ኤርትራ ብብዝሒ ይፈርያ ነይረን እየን እቲ ንዓውዲ ፊልም ካብ ቀንዲ ዘተባብዑ ዝነበሩ ነገራት ከዓ ደረስቲ ወጻኢታቶም ንፊልም ኣብ ሲነማታት ብምርኣይ ይሽፍኑ ስለ ዝነበሩ እዩ ሳሕቲ እውን ቁሩብ መተባብዒ ዝኸውን መኽሰብ ይረኽቡ ከም ዝነበሩ ብዙሓት ይዛረቡ ሕጂ ግን ኣብያተ ሲነማታት ፊልምታት የርእያ ስለ ዘየለዋ ደረስቲ ኣብቲ ብዙሕ መኽሰብ ዘይርከቦ ዩቲዩብ ክምርኮሱ ከም ዝግደዱ ኣብ ዝተፈላለየ ኣጋጣሚታት ይገልጹ ፊልም ሶፊያ ነቲ ናይ ምወላ ጸገማት ብኸመይ ከም ዝሰገረቶ ኤፍሬም ክገልጽ እንከሎ ዝተወሰነ ምወላ ረኺብና ኢና ተዋሳእቲ ሰኣልትን ካልኦት ኩሎም ኣብታ ፊልም ዝተዋስኡ ብተወፋይነት ስለ ዝሰርሑ ከዓ ኢና ክንውዳእ ኽኢልና
ድሕር ምባል ሕፅረት ባጀት እናማኻናኻ ኮፍ ክትብል ኣይትኽእልን ኢኻ ከም ኣብ መብዛሕትአን ሃገራት ኣፍሪቃ ኣብ ሾርት ፊልምን ኣብ ፊቸር ፊልምን ናይ ባጀት ፊልም ክህልወና ይኽእል እዩ ኣብ ተኸታታሊ ፊልም ግን ከም ሚኒስትሪ ዜናን ካልኦት ኣካላት መንግስትን ይምውልዎ እዮም ኣብ ሓፀርትን ኣብ ፊቸር ፊልምን ግን ዋላቶም ኣብ ሃገርና ዘለዉ ሰብ ፀጋ ፊልም ኣብ ምምዋል ዘለዎም ተራ ብዙሕ ኢልካ ክትገልጾ ኣይትኽእልን ኢኻ ግን ገንዘብ እንተተረኺቡ ፊልም ኤርትራ ናብ ዝለዓለ ደረጃ ክበፅሕ ከም ዝኽእል ርግፀኛ ይብል ፊልም ሶፊያ ነዚ ኩሉ ዓወታት ክትጓናፀፍ ዝኽኣለት ሳላ ፃዕሪ ኩሎም ኣብታ ፊልም ዝተሳተፉ ምዃኑ ብምግላፅ ከዓ ንኩሎም ኣመስጊኑ ኤፍሬም ኣብ ኣስመራ ዝጀመሮ ስነ ጥበብ ኣብ 1999 ኣብ ሊድስ ዩኒቨርሲቲ ናይ ዓዲ እንግሊዝ ናይ ትምህርቲ ዕድል ብምርካቡ ብቲያትር ስታዲስ ብኻልኣይ ዲግሪ ድሕሪ ምምራቑ ናብ ኤርትራ ብምምላስ ጎኒ ጎኒ ስነ ጥበባዊ ፍርያት ዘለዎ ተመክሮ ብምክፋል ሓያለ ስነ ጥበባውያን ኣፍርዩ ወዲ ኳዳ ሚኒስተር ፈቲሐ ዶኹም ርዓወኪ ሰብ ኣርወን ምንያን ከምኡውን እዛ ብዓመት 2019 ኣህጉራዊ ሽልማት ዝረኸበላ ዜና ዕረፍቲ ዝብላ ፊልምታት ኣፍርዩ ሕጂኻ ፊልም ሶፊያ ኣብ ድራማ መድረኽ እውን መጋርያ ኢለኒ ወዲ ሰጊድ ኣባ ደለም ቤላ ሮባ ኑዛዜ ዛኖይ ሞባእን ካልኦትን መብዛሕትኦም እቶም ባዕሉ ዝመሃሮም ስነ ጥበባውያን ዝተዋስኡወን ሓያላት ፍርያት ኣቕሪቡ ብዘይካዚ ኣብ በዓላት ናጽነት መዓልቲ ሰማዕታት መኽፈትን መዕፀውን ፌስቲቫላት ካልኦት ሃገራዊ በዓላትን ከም ቅኒት ጓሶት ሽም ነውፃሉ ቀዳም ምሸት እንዳ ንህቢም ሓላዊ መሸላ እምባ ደንደን ፈላሲት ዑናጉዶ ኣዝማች ጨፈና ከንቲባ ተፋደ ሰብ ወርቂ ዞማ ኣጎስማ ዝብላን ካልኦት ድራማታትን ሙዚቃዊ ድራማን ኣቕሪቡ ኤፍሬም ካሕሳይ ኣብ ስነ ጥበብ ኤርትራ ብኣልያን ድርሰትን ፊልምታት ጥራይ ኣይኮነን ዝነጥፍ ብሕደማን ዜማታት ኣብ ምስራሕን እውን ጉልህ ተራእዩ ዘለዎ ኤፍሬም ወዲ ኳዳ ኣብ 2011 ብጀማል ሮሞዳን ተደሪፋ ናይቲ ዓመት ዝበለፀት ደርፊ ተባሂላ ዝተሸለመት ገዛና እትብል ደርፊ እትርከበን ልዕሊ 50 ደርፍታት ሕደማን ዜማን ከም ዝሰርሐ እዩ ዝገልጽ ቀንዲ ስርሒ ኣብ ድራማን ፊልምን ኮይኑ ሕደማ ይኹን ዜማ ከም ሆቢኤ ዝሰርሖ ዝብል ኤፍሬም ገዛናን በዓል ካሮሳን ዘርእስተን ንጀማል ሮሞዳን ክጭክኒ ትብል ብፍረሰላም ሙሴን ሄኖክ ተኽላይ ናጎን ብሓባር ዝደረፍዋ ደርፊ ኣብ ቀረባየ ከምኡውን ሃናየ ዝብላ ብተስፋ ኣለም ኣራፋይነ ቆርጫጭ ኣበያ ምሲኺ ብኤልሳ ኺዳነ ቸኮሌት ብሰሎሜ ማሕራይ ተበርሂኑሎ ብድምፃዊት ሰምሃር ዮሃንስን ካልኦት ኣፍርዩ ኣብ ምዝያምን ምሕዳምን ዓቕሙ ከርኢ ክኢል እዩ ዝኸበርኩም ተኸታተልቲ መደብና እዚ ክትከታተልዎ ዝፀናሕኩም ኣብ ሓያል ዓለም ለኻዊ ፌስቲቫላት ዝተሸለመት ኤርትራዊት ፊልም ሶፊያ ኣመልኪቱ ንደራስን ዳይሬክተርን ናይታ ፊልም ኤፍሬም ካሕሳይ ወዲ ኳዳ ምስ ቢቢሲ ዝገበሮ ቃለ መሕተት ኣመልኪቱ ዝወፀ ጽሑፍ እዩ ስለምክታልኩም ነመስግን ብሩኽ ምሸት ነዚ መደባትና እንተፈቲኹሞ ሼር ላይክ ሰብስክራይብ ምግባር ኣይትሕመቑ